برقص نازي سب اب تيك توك يون يوتيوب شورت تزيكوينو دما ابناي فيسبوك ريل ريخمو تفلطيهم ابت فيديو كم زرأ اكلاتهم قجف سخونو سابات اب جيم سبورت ناسرحون كلو حدا مسكن انتحوتن نيطريت سرحتنيا نسرحون ناسرحن بهاندبت نزياتهم قجف سبورتنياتات ازيو كبيد زخونا فتانا عينة سبورت كم قليل ناقر تساكيمو دنقرقر كاتولو من كاسدممو من تعذيبكم تفلطيهم حدا نتزرئيو زلو تطراطيروم اعينتم انتحاسيو حدا دما نابو بمزقع ماسلو بمتنكاف نمرغغاص انتفتنو يرايو እዚ ምስኪን ናይ ጥሬት ሰራሕተኛ ደስ ክብሎን ከሎ ከማራጊት ሰብ ብምዃን ንመናእሰይ እንትፍትን እቶም መናእሰይ ኣይትኽእልና በልዎን ንዓኣቶም ዝኸበዶም ነገር ፈጺሙን ትዕዘብዎ እቲ ዝህብዎ መልሲ ዘሰንብድን ንእሽተይ ፍሽኽ ክትብልን ዝገብር እዩ ኣቐዲመ ሰላምታይ ኣብ ዘለኹም መብጻሕኩም እናበልኩ ኣብ ናይ ሎማዓንቲ መደብና ብዙሓት ሰባት እዚ ሰብ መን እዩ እናበሉ ዝሓትሉ ሓደ መገረም ሰብ ሒዘልኩም መጽ የለኹ ተፈላለዩ ገጸ ባህር ተላቢሱን ኣብ ጂም ውሽጢ ካብኡ ብዕጽፍን ዝበልጽዎ ሰባት በቲ ክብደት ተሰኒፉ ብዝሰርሖ ናይ ፕራንክ ቪድዮ ኣብ መላእ ዓለም ፍሉጥ ዝኾነሉ ናይዚ ሰብ ቪድዮታት ኣብ ዩቱብን ቲክቶክን ተፈታውነቱ ብልዑል ደረጃ ወሲኹ እዩ ብሚልዮናት ዝቑጸሩ ተዓዘብቲ እውን ረኺቡ እዩ እዚ ሰብ ኣናቶሊ ዝበሃል ናይ ጂም ጥሬት ሰራሕተኛ እናበለ ንብዙሓት ስፖርተኛታት ጉድና ሰርሖም ጸኒሑ እዩ كساب مفጸምታ ዝመደብ ሓቢርኩም ንጽንሑ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ ናብቲ መደብ ክወስደኩም እዚ ናይ ጥሬት ሰራሕተኛ ነቲ ናይ ስራሕ ዲቪዝዮን ምቕያር ንባዕሉ ግዘ ካብ ዘይምህላው ተላዕለ እቲ ናይ ጥሬት ስራሕ ማሃዩ እውን ንእሽተይ ስለዝነበረ ንኣካሉ ካህንፅ ዘይከኣለ ሚስኪን ሰብ እዩ እቲ መስደመም ዝኾነሉ ጉዳይ ካብኡ ብብዙሕ ዕጽፊ ገጀፍቲ ዝኾኑ ሰባት ናይቲ ጂም ዓማዊል ነቲ ክብደት ምልዓል ኣብይዎም ላዕልን ታሕትን ይብሉ ዝነበሩ ከቢድ ሰከም ንሱ ከልዕለሎም ብትሕትናን ተሓቶም ሓደ ብፍሽኽታ መልክዕ እንተባጭው ሓደ ድማ ብንዕቐት ተመልኦ ሰሓቕ ንክፍትኖን ትህብዎ እዩ ዝረአ እቲ ተፈጥረ ምስራዩ ብዙሓት ንምእማንን ትጽገሙን ንሳቶም ንነዊሕ እዋን ፈቲኖሞ ዝኣበዮም ክብደት እዚ ሰብ ብኸመይ ፈጺምዎ እናበሉ ድንግርግርን ትብሉ እዩ ዝረአ እቲ ሓቂ ሓደ ሰብ ብተደጋጋሚ ጂም ብምስራሕ ጥርኖ ኣካል ካህንጽ ኽእል እዩ ኮይኑ ግና እዚ ሚስኪን ሰብ ነዚ ንምግባር ግዜ የብሉን እዩ ኣይኮነን ጂም ከፊሉ ክሰርሕ ዝበልዖ መግቢ ንባዕሉ ዘጠራጥር እዩ ካብቲ ስርሑ እውን እንተኾነ በኺሩ ኣይፈልጥን ኮይኑ ግና ካብቲ ናሃቱ ክብደት ብኽልተ ዕጽፊ ዝዓቢ ሰከም ብዘይገለ ምጽጋም እንተልዕሎ እዩ ዝረአ ንምዃኑ ናይዚ ሰብ ሚስጥር እንታይ ኮን ይኾን ትብሉ ኣናቶሊ ብዝብል ዝፍለጥ እዚ ሰብ ናይ ጥሬት ሰራሕተኛ ብምዃን ብዝሰርሖ ፕራንክ ኣብ መላእ ዓለም ተፈላጥነት ረኺቡ እዩ እቶም መብዛሕትኦም ቪድዮታት ንርእሱ ናይቲ ጂም ሰራሕተኛ ብምምሳል ነቶም ገጀፍቲ ሰባት የልዕልዎ ዝነበሩ ሰከም ንክፍትኖ መታን እዩ ዝሓቶም ብዙሓት ዋላ እኳ እንተሰሓቕዎ ነቲ ሰከም ኣልዒሉ ግና ድንግርግር ከኣትዎም ገይሩ እዩ እዚ ሰብ ህቡብ ዩቱበር ፓወር ሊፍተርን ናይ ኣካል መደለቢ በዓል ሞያ ዝኾነ ዩክሬናዊ ቭላድሚር ሾሞንድኮ እዩ ቭላድሚር ኣብ ነሓሰ 10 ብ1999 ኣብ ዩክሬን ማእከል ዓዲ ክሪስቶቮቭካ ኣብ እተባሃለ ሰፈር ተወሊዱ ኣብ መበል 14 ዕድሚኡ ናይ ኢንተርኔት ኣክሰስ ስለ ዝረኸበ ናይ ኣሜሪካ ስፖርተኛታት ዝኾኑ ቭሎገር ክዕዘብ ይጅምር ቭላድሚር ከም ዝብሎ እንተኾይኑ በቲ ዝፈትዎ ናይ ስፖርት ዓይነት ተፈላጥነት ምርካብን ጽዑን ተፈጣሪ ቭሎገር ናይ ምዃን ሕልሚ ነይሩዎ እዩ እዚ ናይ ሎማዓንቲ በዓል ታሪኽና ቭላድሚር እውን ንሰብ ብምጽራፍ ወይ እውን ጽያፋት ተግባር ብምግባር ዘይኮነስ በቲ ዝፈትዎ ነገር ህቡብ ክኸውን በቂዑ እዩ እቲ ምኽንያት ድማ ለይትን ቀትርን ብምስርሑ እዩ ኣብ ዝሪኡ ዘለው ዋላ እኳ እንተሰሓቕዎ ካብ ሕልመይ ዝኸልፈኒ ዋላ ሓደ የለን ብዝብል ግና ንዓመታት ኣብ ኣካላቱ ሰሪሑ እዩ ቭላድሚር ዝፈትዎ ነገር እንተነበረ ክብደት ምልዓል እዩ ኮይኑ ግና ኣብታ ብኣማይት ዝነብሩላ ዝነበሩ ሰፈር ሓፂን ደፊኡ ወይ እውን ክብደት ኣልዒሉ ነቲ ካህንጾ ዝደለየ ኣካሉ ዘዕብየሉ ናይ ስፖርት ጂም ገዛ ኣይነበረን እዩ ስለዝኾነ እውን ብርእሱ ጂምን ከየድለዮ ኣብ ገዝኡ ክብደታት ሰሪሑ እዩ ጎልድስ ጂም ክሪስቶቮቭካ ክብል እውን ሰይምዎ እዩ ኣብ መበል 15 ዕድሚኡ ናይ ቭላድሚር ኣመጋግባ ኣብ መዓልቲ 7 ግዜ በብ2 ሰዓታት ድማ ጥብስን እንቋቑሖን ኢሉ እውን ናብ ምሁሮብ ክኸይድ እንከሎ ኣብ ኣጋሩ ሒዙ ይኸይድ ነይሩ እዩ ካብቲ ምሁሮ ተፈዲሱ ኣብቲ ናይ ዕረፍቲ ግዜ እውን ከም ንላሕም ዝኣመሰላ ምቕላብን ኣብ ናይ ታኽል ቦታታት ብምስራሕ ካብ ዝቐፂሉ እውን ኣብቲ ምሸት ናይ ኣካል ስፖርት ይገብር ነይሩ እዩ ናይ ዩቱብ ቻናል ዝኸፈተሉ ድማ ኣብ 16 ዕድሚኡ ክኸውን እንከሎ ኣብ ታህሳስ 20 ብ2015 ኣብቲ ፈለማ ኣብ ቴሌፎኑ ናይ ጂም ልምምዳት ክዘርጋሕ ጀሚሩ እዩ
ኣብ 2016 ንኮሌጅ ትምህርቲ ናብ ኬቭ ይጓዓዝ ናይቶም ቪድዮታት ጽሬቱ ንምምሕያሽ ካኖን 600 ካሜራ ንምዕዳግ ገንዘብ ንምውላል ብመስተንግዶን ቀጺሉ እውን ኣብ ዴሊቨር ስራሕ ተዋፊሩ ንህይወት ተቃሊሱዋ እዩ። ኣብ 2018 ድማ ኢጎር ቮይንተቴኮት ተባሃለ ካልእ ኣካል መደለብ በዓል ሞያ ስለተዓዘቦ ናብቲ ንሱ ዝነበረው ልምምድ ክፍሊ ይዕድሞ። ቀጺሉ እውን ኣብ 2019 ካብ ኮሌጅ ተመሪቑ ድሕሪ ምውጽኡ ኣብ ጅብኡ $1,000 ጥራይ ብምሓዝ ናብ ሞስኮ ይጓዓዝ። ሞስኮ ሓቂፋት ተቐበለቶ ቭላድሚር ኣብ እውን ናይ ፓወር ሊፍቲንግ ውድድራትን ተፈላለዩ ውድድራትን ከሰንፍ ክኢሉ ነይሩ እዩ። እዚ እውን ካልእ ዕድል ኣምፂኡሉ ኣብቲ ዓመት መወዳእታ ነቲ ናይ ምልላይ ስራሕ ናብ እንግሊዝ ክጓዓዝ ክኢሉ እዩ። ኣብኡ ድማ ነታ ናይ ጓል ኣፍቃሪቱ ቫሌሪ ቪልቨርባን ተላልዩ ናብ ፍቕሪ ኣትዮም እዮም። ኣብ ሞስኮ ተላለያ እዚኣ ናይ ጓል ኣፍቃሪቱ ቫሌሪ ኣብዚ ሕጂ ናይ ውሽጢ ክዳን ሞዴልን ኣብ ኢንስታግራም ብዙሓት ሰዓብቲ ዘለዋ ክትኮን እንኮላ እዚኣ ቫሌሪ እውን ኣብ ናይ ማሕበራዊ ሚድያ ምስ ሰብኣያ ዘለዋ ሓንቃቐ ህይወትን ናይ ገዛእ ርእሳ ጽቡቓት ፎቶ ትልጥፈሉ እያ። ኣብቲ መእተዊ ከም ዝገለጽኩልኩም ቭላድሚር ህቡብነት ትረኸበሉ ብቐንዲ ኣናቶሊ ብዝብል ሰርሖም ዝነበረ ናይ ፕራንክ ቪድዮታት እምበሪ ኣብቲ ፈለማ ብናይ ሩስያ ቋንቋ ጀመሮም ቪድዮታት ኣብ ሩስያን ዩክሬናውያንን ልዑል ተቐባልነት ነይርዎ እዩ። ኣብ 2013 እንግሊዝ ድሕሪ ምፍላጡ ብእንግሊዝኛ ቋንቋ ፕራንክ ክሰርሕ ምስ ጀመረ ዓለም ለኸ ኣፍልጦ ዋላ እኳ እንተሃለዎ እቲ ነባር ናይ ሩስያ ቋንቋ ቻናል እውን 1.9 ሚልዮን ሰዓብቲ በፂሕሉ ነይሩ እዩ። እቲ ኣናቶሊ ዝብል ናይ እንግሊዝኛ ቻናሉ ድማ ኣብዚ ሕጂ ካብኡ በሊጹ 3 ሚልዮን ሰዓብቲ ዝሓዘ እዩ። ኣብ 2018 ኣብ ዩክሬን ብተገብረ ጂፒ ዓለም ለኸ ሻምፒዮን ኣብ መናእሰይ ካብ 18 ክሳብ 19 ዓመት ምድብ 3 ደረጃ ረኺቡ እዩ። እቶም ዝፍለጡ ናይ ምልዓል ሪከርድታት እውን ብሬድ ሊፍት ክሳብ 290 ኪሎግራም ወይ እውን 697 ፓውንድ፣ ኣብ ስኳት 210 ኪሎግራም ወይ እውን 463 ፓውንድ እዮም። ቁመቱ 5 ጫማ 11 ኢንች ወይ እውን 1.8 ሜትር ክኸውን እንከሎ ክብደቱ ድማ 78 ኪሎግራም እዩ። በቲ ናይ ኮቪድ ተላባኣ ሕማም ምክንያት ኣብ ሞስኮ ጂማት ተዓጽዮም ስለዝነበሩ ኣብ ገዝኡ ባዕሉ ሰሪሑ ስፖርት ዝቐጸለ ቭላድሚር ኣብ 2023 መወዳእታ ብናይ ሕቆ ሕማም ምክንያት ፓወር ሊፍቲንግ ምውድዳር ኣቋሪጹ እዩ። ኣብዚ ሕጂ ናይ ቭላድሚር ተጻረየ ሃብቲ ብግልጽ ዝፍለጥ ኣይኮነን። ብዙሕ $1,000,000 ወናኒ ከም ዝኾነ ግና ይፍለጥ እዩ። እዚ ሃብቲ ዘምጻኣሉ እውን ካብ ናይ ዩቱብ ኣታውን ኣብ ናይ ምልላይ ስራሕቲ ተግባራትን ናሃቱ ከምኒ ሬስፊዩን ኢሉ እውን ናይ ማይ ፕሮቲን ዝዓይነቶም ስራሕቲ ብምስራሕ እዩ። ኣብዚ ሕጂ 2025 ቭላድሚር ሽሞንዶጎ ሓደ ናይ ምግቢ ትካልን ቀጺሉ እውን ሚስተር ኣናቶሊ ዝብል ፕሮቲን ናብ ዓለም ዕዳጋ ከቕርብ እዩ። ቭላድሚር ኣብ ናይ ፓወር ሊፍቲንግ መምርሒ ኣብ ናይ ባዕሉ ዌብሳይት ናይ ስልጠና ኮርስ ብምሃብ ልዑል ዝኾነ ኣታዊ ዝረክብ ክኸውን እንከሎ ንዝቕጽል ትውልዲ ብምስልጣን እቲ ስፖርት ብዝበለጸ ክዓቢ ኣለዎ ዝብል መትከል ዝሓዘ እዩ። ካብቲ ተፈላጥነቱን ፍሽኽቱን ንድሕሪት ኣብ ህይወቱ መጸገሚ ህይወት ዘሕለፈ ቭላድሚር ኣብቲ ናይ ኩናት ሩስያን ዩክሬንን ክሳብ ናይ ድዋ ህይወቱ ሓያል ፈተና ከም ዝነበረው ይዛረብ እዩ። ቭላድሚር ኣብ 2019 ኣብ ኮሌጅ ድሕሪ ምምራቑ ኣብ ጅብኡ $1,000 ጥራይ ሒዙ ናብ ሞስኮ እንትኸይድ ናይ ገንዘብ ጸገም ኣጓኒፍዎን ዝበልዖ ክሳብ ምሳኣን በፂሑ ከም ዝነበረን ኣብ ሓደ ወቕቲ ገሊጹ እዩ። ኣብ 2021 ናይ ዩክሬን ምስ ሩስያ ኩናት እንትጅመር ኣብ ልዑል ጭንቀትን ህውከትን ኣትዩ ከም ዝነበረን ናብ ጽላለ ክበጽሕ ቀሪቡ ከም ዝነበረ እውን ዝገልጽ ቭላድሚር ናብ ዱባይ ድሕሪ ምኻዱ ድማ ዱባይ ከም ኬቭን ሞስኮን ኣይኮነትሉን እያ። ብፍላይ እውን በቲ ዘጓነፎ ናይ ቋንቋ ጸገም ብዙሕ ክሰርሕ ብዘይምኽኣሉ ይበሳጮ ከም ዝነበረን ነዚ ናይ ቋንቋ ጸገም ንምፍታሕ እውን እንግሊዝኛ ብምምሃር ነቲ ካልኣዋይ ናይ ዩቱብ ቻናል ክኸፍት ክኢሉ እዩ። ካብ ቁልዕነቱ ትሒዙ ናይ BMW ማኪና ወናኒ ናይ ምዃን ሕልሚ ዝነበረው ቭላድሚር ኣብ 2020 እታ ናይ ፈለማ BMW E19 ማኪና ብምዕዳግ ነቲ ሕልሙ ኣሳኺዕዎ እዩ። ካብኡ እንድሓር ኣብ ርእሲ ሃብቲ እናወሰኸ ዝመጸ ቭላድሚር ኣለዋ እተባህላ ክባራት መካይን ክውንን ክኢሉ እዩ። ካብቲ ናይ ኣካል ብቕዓት ምንቅስቓስ ወፃእ ንቦክስ ከም መዘናጋዕ ዝከታተሎ ቭላድሚር ንኣርኖልድ ሸዋዚንገር ኣዝዩ ዝፈትዎ ናይ ቭላድሚር እቲ መስደመም ብቕዓት ካብ ቁልዕነቱ ትሒዙ ዘዕበዮ ጽንኩር ተባይ ኣብ ገዛእ ገዙ ዝሰርሖ ናይ ጅም መሳርሕታት ኢሉ እውን በቲ ዝወስዶ ናይ መግቢ ስርዓት ንርእሱ ክዕቢ ክኢሉ እዩ። ናይ ኣናቶሊ ፕራንክታት ኣፍልጦ ዋላ እኳ እንተምጽሉ ብድሕሪቱ ዝርከብ ናይ ቭላድሚር ልዑል ትዕግስትን ንዓመታት ዝጸንሐ ጥንኩር ናይ ልምምድ ውጽኢት እዩ። ካብ ገጠር ዩክሬን ተላዒሉ ናብዚ ደረጃ ከም ዝበጽሐ ዝፍለጥ ቭላድሚር ነቲ ናይ ቁልዕነት ሕልሙ ብምስኻዕ ንሚልዮናት መናእሰይ እውን ብናሃቱ ሞቲቬሽን ናብ ስራሕ ክኣትዉ ገይርዎም እዩ። ላይክን ሸርን ብምግባር ነዚ ቻናል ክዓቢ እጃምኩም ተዋጽኡ እናበልኩ ዘለኩም ርእቶ ድማ ኣብ ናይ ኮመንት ቦታ ጻሓፉለይ ክብል ፈቱ።